ሰላም ዝኸበርኩም ዝኸበርክን ተኸታተልቲ ናይዛ ዩቲዩብ ቻናል፣ ናይ ሰዓት እዚ ሓፀርቲ ህፁፅ ሓበሬታ ሒዘ ቀሪበ ኣለኹ። ዝተፈላለዩ ሓበሬታታት ኣብ ዩቲዩብ ክዝርግሑ ከለዉ ኣቐዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ዜናታት ብእዋኑ ክትከታተሉን ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዑ። ናብቶም ሰበር ዜናታት ክንሓልፍ። ኣብ ሰዓት እዚ ቀዳምነት ሂብኩም እትሰምዕዎ ህፁፅ ሓበሬታ ዋሽንግተን ፖስት ዝተባህለ ኣሜሪካ ማዕኸን ዜና ሎሚ ለይቲ ኣብ ዘውፅኦ ህፁፅ ሓበሬታ መሰረት ኣሜሪካ ብሓይሊ ምድሪ ንኢራን ንምውራር ከም ዝወሰነት ዘመልክት ዜና ኣውፅኡ። ዝርርብ ዝበሃል ነገር ካብቲ ፕሬዚዳንት ዝለዓል ዘሎ ግዜ ንምግዛእ ከም ዝኾነ ብምግላፅ ሎሚ ለይቲ ሓዊሱ ኣብ ዝሓለፉ መዓልትታት እውን ኣሜሪካ ብርክት ዝበሉ ወታደራት ናብቲ ከባቢ ከም ዘንቀሳቐሰትን ተወሳኺ ናይ ኲናት መራኽብ እውን ናብቲ ከባቢ ብበዝሒ ይኣትዋ ከም ዘለዋን ኣመልኪቱ። ኣብቲ ከባቢ እውን ከቢድ ስግኣት ከም ዘለዓለ ገሊጹ። ዝርዝር ሓበሬታ ከስማዕኩም እየ። ብኻሊእ ወገን ክቡራት ተኸታተልትና፣ ኢራን ከቢድ ዕንወት ዘስዕብ ናይ ኣየርን ሚሳይልን ሰብ ኣልቦ በረራታትን ኣውሮፕላንን መጥቃዕቲ ሎሚ ለይቲ ኣሐይላ ኣካይዳ። ነዚ ስዒቡ ናይ እስራኤል ቤኔጉሪን ኣህጉራዊ መዕርፎ ነፈርቲ ሓዊሱ ኣብ ኩዌትን ኳታርን ሕቡራት ዓረብ ኤምሬትን ስዑድ ዓረብን ከቢድ መጥቃዕቲ ሎሚ ለይቲ ተፈጺሞም። ዝተፈላለዩ ናይ ኢንዱስትሪ ትሕተ ቅርጽታት ኢራን መኪታቶም። መጥቃዕትታት ሕጂ እውን ከም ዝቕጽል ገሊጾም። ሎሚ ለይቲ ናይ ሊባኖስን ሂዝቦላን ናይ የመንን ሑቲን ከምኡ እውን ኢራን ብምትእስሳር ሰለስተ ዓበይቲ መጥቃዕትታት ከም ዘካየደት ተመልኪቱ። ነዚ ስዒቡ ድማ እስራኤልን ኣሜሪካን ከቢድ ዕንወት ዘስዓበ መጥቃዕቲ ኣብ ልዕሊ ኢራን ፈጺመን። ነቲ ጉዳይ ብዝምልከት ብሰፊሕ ብዝርዝር ከስምዐኩም እየ። ብኻሊእ ወገን ኣብ መላእ ኣሜሪካ ካብ 3100 ንላዕሊ ተቃውሞ ሰልፍታት ብሚልዮናት ዝቑጸሩ ሰባት ናብ ኣደባባይ ወፂኦም ተቃውሞኦም ከም ዘስምዑ ተፈሊጡ። እዚ ኣብ ታሪክ ብጣዕሚ ልዑል ዝበሃል ናይ ተቃውሞ ሰልፊ እዩ ኣብ ኣሜሪካ ዝተኻየደ ተባሂሉ። ሚልዮናት ኣሜሪካውያን ኣብ ጎደናታት ኣብ ዝፈሰስሉ ናይ ትማሊ ናይ ኣሜሪካ ተቃውሞ ሰልፊ ነቲ ናይ ኢራን ኲናት ዘየድሊ ኲናት እዩ እናበሉ ከቃወምዎ ከለዉ፣ ከምኡ እውን ኢሚግሬሽን ኣብ ልዕሊ ስደተኛታት ዘውርዶ ዘሎ ግፍዒ ተቃዊሞሞ። ነዞም ጉዳያት ብዝምልከት ብሰፊሕ ብዝርዝር ከስምዐኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ነቲ ዝተባርዐ ናይ ማእኸላይ ምብራቕ ኲናት ዝያዳ ናብ ዝኸፍአ ደማውን ኲናት ዝቕየር ህፁፅ ዜና ሎሚ ለይቲ ከም ዝተሰምዐ እቲ ኣሜሪካ ዋሽንግተን ፖስት ገሊጹ። እቲ ማዕኸን ዜና ንበዓል ስልጣናት ኣሜሪካ ብምጥቃስ ኣብቲ ህፁፅ ዜንኡ ሎሚ ለይቲ ከም ዘፍለጦ ፕሬዚዳንት ኣሜሪካ ዶናልድ ትራምፕ ዝርርብ ዝብልዎ ዘለዉ ግዜ ንምግዛእ ከም ዝኾነ ብምግላጽ ናይ ኣሜሪካ ምክልኻል ሓይሊ ፔንታጎን ኣብ ልዕሊ ኢራን ከቢድ ንሰሙናት ዝጸንሕ ናይ ምድሪ ኲናት ወፍሪ ወይ ግራውንድ ኦፕሬሽን ንምክያድ ብልዑል ደረጃ ኣብ ምድላው ከም ዘሎ ኣፍሊጡ። እዚ ናይ ኣሜሪካ ሓይሊ ብምድሪ ንኢራን ናይ ምውራር መደቡ ብፍሉያት ሓይልታት ኣሜሪካ ብስሩዕ እግረኛ ወታደራትን ዝካየዱ ሃንደበታዊ መጥቃዕቲ ዘጠቓለለ ከም ዝኾነ ዝገለጸ እቲ ማዕኸን ዜና ኣሜሪካ ነዚ መደብ እዚ ንምዕዋት ብወገን ትራምፕ ይደራደር ኣለኹ እናበለ ግዜ እናዓደገ ኣዝዮም ብዙሓት ሰራዊት ናብቲ ከባቢ የጽግዕ ከም ዘሎ ተፈሊጡ። ፕሬዚዳንት ትራምፕ ነዚ መደብ ብዝምልከት ክሳብ ሕጂ ዝበልዎ ነገር የለን። እዚ ከምዚ ኢሉ እናሃለወ ዩኤስኤስ ትሪፖሊ ዝተባህለት ግዙፍ ናይ ኲናት መርከብ ኣሜሪካ ካልኦት ናይ ኣሜሪካ ተዋጋእቲ መራኽብን ሒዛ ናብቲ ከባቢ ከም ዝበጽሐት ተፈሊጡ። ኣብ ውሽጣ 3500 ዝኾኑ ኣባላት ባሕራዊ ሓይሊ መሪን ከምኡ እውን ናይ መጓዓዝያ መጥቃዕትታት ተዋጋእቲ ኣውሮፕላናትን ብሎሌ ኣቢላ ናብቲ ከባቢ ናይ ምድሪ ኲናት ወፍሪ በጺሓ እያ። ናይ ቻይና ሜጀር ቪዥን ዝተባህለ ኩባንያ ሎሚ ለይቲ ኣብ ዘውፅኦ ናይ ሳተላይት ስእሊ ከም ዘርእዮ 844 ጫማ ዝነውሓቱ እዚ ናይ ኲናት መርከብ ነዳዲ ንምምላእ ኣብ ህንዳዊ ውቅያኖስን ኣብ እትርከብ ደሴት ዲያጎ ጋርሲያ ሓጢር ዕረፍቲ ድሕሪ ምግባሩ ብቕልጡፍ ናብ ኣንፈት ኢራን እናተጓዓዘት ኣብቲ ከባቢ ምስ በጽሐት ዘሎ ስእሊ ኣርእዩ። እዚ ፍሉይ ወታደራዊ ምትእኻብ ኣሜሪካ ገጻ ካብ ኤስያ ፓሲፊክ ከባቢ ናብ ማእኸላይ ምብራቕ ብልዑል መጠን ትምለስ ከም ዘላ ብኣንጻሩ ዘርኢ ከም ዝኾነ ተፈሊጡ። እዚ ናይ ኣሜሪካ ናይ ምድሪ ኲናት ስምሪት ዜና ክስማዕ ከሎ ናይ ዋይት ሃውስ ፕረስ ሴክሬታሪ ካሮላይን ሌቬት ከም ዝበልኦ ንዋና ኣዛዚ ዝተፈላለዩ ኣማራፅታት ምቕራብ ናይ ፔንታጎን ስራሕ እዩ ኢለን። እዚ ማለት ግና ንፕሬዚዳንት ናይ መወዳእታ ውሳነ ኣሕሊፉ ማለት ኣይኮነን ብምባል ነቲ ነገር ክቆጻጸሮ ዝፈተና እተን ቃል ኣቐባሊት እቲ ኩነታት ወታደራዊ ጉዳይ ስለ ዝኾነ ኩሉ ነገር ንማዕኸናት ዜና ምግላጽ ከም ዘጸግም እውን ተዛሪበን። እዚ ከምዚ ኢሉ እናሃለወ እቲ ኲናት ብሓደ ወገኑ ጥራይ ዝካየድ ኣይኮነን። ናይ ኢራን ንብረት ዝኾነ ፕረስ ቲቪ ሎሚ ለይቲ ኣብ ዘውፅኦ ህፁፅ ዜና መሰረት ናይ ኢራን እስላማዊ ሰውራዊ ዘብ ሰራዊት ኢራንን መሻርክቶምን ሎሚ ለይቲ ኣብ እስራኤልን ኣብ ማእኸላይ ምብራቕን ዝርከብ ደገፍቲ እስራኤልን ኣሜሪካን ዝኾና ሃገራት ኢንዱስትሪታትን መጠነ ሰፊሕ መጥቃዕቲ ከም ዘካየዱ ተመልኪቱ። ኢራን ኣብቲ ዘውፅኦቶ መጠንቀቕታ ከም ዝገለጸቶ ነዊሕ ማእኸላይ ርሕቐትን ዝወቅዕ ጽኑዕ ፈሳስን ነዳድን ዝጥቀም ስርዓትን ዘለዎ ሚሳይል ኣዝዮም ብዙሓት መጥቃዕትታት ድሮናትን ብምጥቃም ሎሚ ለይቲ ከቢድ ዝበሃል መጥቃዕቲ ከም ዝፈጸመት ብምርግጋጽ፣ በዚ መጥቃዕቲ እዚ ድማ ናይ ኣሜሪካ ከም QE-9 ድሮንን F-19 ተዋጋእቲ ጀትን መኪታ ኣውዲቐ እየ ኢላ። ከምኡ እውን ኣብ እስራኤል ከተማ ወደብ ሃይፋ ዝርከብን ብናይ እስራኤል ኤልታ ኩባንያ ዝውነን ናይ ኤሌክትሮኒክ ኲናት ራዳር ማእኸል፣ ከምኡ እውን ኣብ መዕረፎ ነፈርቲ ዴቪድ ቤንጎሪዮን ዝርከብ ናይ ነዳዲ መኽዘናት ዒላማ ከም ዝገበረት እውን ከም ዝደብደበቶን ኣፍሊጣ። ነዚ ናይ ኢራን ሚሳይላት መጥቃዕቲ ስዒቡ፣ እስራኤል ናይ ኣየር ምክልኻል ስርዓታ ሙሉእ ብሙሉእ ናብ ስራሕ ከም ዘእተወት ብምግባር፣ ለይቲ ሙሉእ ነቲ መጥቃዕቲ ንምምካት ፈቲና፣ ንህዝባ እውን ናብ ህጹጽ መዕቆቢ ክኣቱ ጽኑዕ ትእዛዝ ሂባ። ብተመሳሳሊ ኣብ ኩዌት ሎሚ ለይቲ ከቢድ ዕንወት ዘስዐበ መጥቃዕቲ ተፈጺምዋ። ሰራዊት ኩዌት ብተመሳሳሊ ናይ ሃገራት ናይ ኣየር ምክልኻል ስርዓታትን ካብ ኢራን ዝትኮሱ ድሮናትን ገጽ ንገጽ ንምምካት ይሰርሕ ከም ዝነበረ ኣሚኖም። እቲ ግጭት ናብ የመን ከም ዝተዘርግሐ ዝተፈለጠ ኮይኑ፣ ናይ የመን ሑቲ ትማሊ ንግሆ ኣብቲ ኲናት ከም ዝኣተወ ኣብ ዘፍለጠሉ ንደሓር ሎሚ ለይቲ ካልኣይ ዙር መጥቃዕቲ ፈጺሞም። ቃል ኣቐባሊ ናይ የመን ሑቲ ጉጅለ ያህያ ሳሪ ሎሚ ለይቲ ኣብ ዝሃቦ መግለጺ ከም ዘፍለጥዎ፣ ጉጅለኦም ሑቲ ክሩዝ ሚሳይላት ድሮናትን ብምጥቃም ኣብ እስራኤል ዝርከብ ቁልፊ ወታደራዊ መደበራትን ሎሚ ለይቲ ከቢድ መጥቃዕቲ ከም ዝፈጸሙ ገሊጾም። እዚ መጥቃዕቲ እዚ ምስ ናይ ኢራን ሂዝቦላን ወታደራዊ ወፍርታትን ብተመሳሳሊ ግዜ ዝተኻየደ ምዃኑ፣ ሽቶኦም ድማ ብዕዉት መንገዲ ከም ዝወቅዕን ገሊጾም። እቶም ቃል ኣቐባሊ ክዛረቡ ከለዉ፣ ሑቲ ሕጂ ናብ ኲናት ምእታዉ ብምግላጽ፣ ብትማልን ሎሚ ለይትን ክልተ ተኸታተልቲ መጥቃዕትታት ከም ዝፈጸሙን ኣብ ዝቕጽሉ መዓልቲ እውን መጥቃዕትታት ተሓይልዎም ከም ዝቕጽሉን ሑቲ ገሊጾም። ሑቲ ኲናት ካብ ዝጅመር ኣብ መጀመርታ ኣርባዕተ ሰሙናት ምንም ዓይነት ተኹሲ እኳ እንተዘይከፈቱ፣ ሕጂ ግና ኣብ ቀይሕ ባሕርን ባብኤል መንደብን ብዝሓለፈ መራኽብ ልዑል ስግኣት ከም ዝደቀኑ መጠንቀቕታታት ኣውጺኦም። ናይ ኢራን ናይ ሆርሞዝ ምዕጻው ምስዚ ናይ ሑቲ ስግኣትን ክድመር ከሎ፣ ቁጠባዊ ዓለም ኣዝዩ ኣብ ሓደገኛ ኩነታት ከም ዝኣተወ ተገሊጹ። ኣብ ማእኸላይ ምብራቕ ዝካየድ ዘሎ ደማዊ ኲናት ጎኒ ንጎኒ እቲ ናይ ሳይበር ኲናት እውን ተባሪዑ ቀጺሉ። ኣብ ሳይበር ዓለምን ሃንዳላ ብዝብል ስም ዝፍለጥን ምስ መንግስቲ ኢራን ጽኑዕ ምትእስሳር ኣለዎ ዝበሃልን ናይ ኢራን ጉጅለ ኮምፒውተር ሰበርቲ ናይ ኣሜሪካ ፌደራል መርመርትን ቢሮ FBI ዋና ዳይሬክተር ዝኾኑ ካሽ ፓቲል ናይ ብሕቲ ኢመይሎም ሰቢሮም ከም ዝኣተዉ ኣፍሊጦም። እቶም ሰበርቲ ነዚ ንምርግጋጽ ናይ ዳይሬክተር ናይ ብሕቲ ሰነዳት ኣብ በይነ መረብ ምብታን ኣውጺኦም ኣለዉ። ናይ ኣሜሪካ ፍትሒ ሚኒስተርን በዓል ስልጣናትን እቲ ናይ ዳይሬክተር ኢመይል ምጥላፍ ብምርግጋጽ እቲ ናይ ሃንድላ ጉጅለ ኣብ መርበብ ሓበሬትኡ ዳይሬክተር ካሻ ፓቲል ብዕዉት መንገዲ ኣብቶም ዝተለጠፉ ጉዳያት ዝርዝር ሕጂ ስሞም ረኺቦም ብምባል እቲ ናይ ሃንዳላ ጉጅለ ኣብ መርበብ ሓበሬትኡ ዳይሬክተር ካሻ ፓቲል ብዕዉት መንገዲ ኣብቶም ዝተለጠፉ ጉዳያት ዝርዝር ሕጂ ስሞም ረኺቦም ብምባል ብስላቕ ሓዊሱ ተዛሪቡ። ብኻሊእ ወገን ህዝቢ ኢራን ቅድሚ እቲ ኲናት ኣብ ልዕሊ ወጻእተኛታት ሓይልታት ዝነበሮ ተስፋ ሕጂ ናብ ተስፋ ምቑራጽ ከም ዝተቐየረ ማዕኸናት ዜና ይገልጻ ኣለዋ። ኣብ ከቢድ ህዝባዊ ማዕበል ዝኸበቦ ኣሜሪካ እናተናወጸት ትርከብ። ውድብ ሕቡራት ሃገራት እውን ቁጥዐ ኣስሚዑ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬስ ኣብ ማእኸላይ ምብራቕ ዝካየድ ዘሎ ኲናት ኣመልኪቶም ጽኑዕ መግለጺ ብምውጻእ፣ እቲ ግጭት መራሕቲ እኳ ክግምትዎ ካብ ዝኽእልሉ ንላዕሊ ዝኸፍአ ዶብ ዘይብሉን ደረጃ ከም ዝበጽሐ ብምጥንቃቕ፣ ነቲ ኲናት ዝጀመረ ኣሜሪካን እስራኤልን ነቲ ዝፈጸሞ መጥቃዕቲ መልሲ ትህብ ዘላ ኢራን እውን ነቲ ኲናት ብህጹጽ ደው ከም ተብሎ ዳግማይ ጻውዒት ኣቕሪቦም። ነዚ ዝተሓላለኸ ደማውን ግጭትን ንምህዳእ እቲ ዓብዪ ፈረንሳዊ ዲፕሎማት ዣን ኣርሎኒ ከም ናይ ዋና ጸሓፊ ፍሉይ ልኡኽ ብምሻም ኣብቲ ጉዳይ ጣልቃ ከም ዝኣተዉ ወሲኖም። እዚ ናይ ፓኪስታን ቀዳማይ ሚኒስተር ሼሂዝቦላ ሼሪፍ ምስ ፕሬዚዳንት ኢራን መሱድ ፐዚሽኪያንን ኣብ ሓደ ሰዓት ንልዕሊ ኣብ ዝጸንሐ ናይ ስልኪ ዝርርቦም ዝርርባት ንምውህሃድን ግጭታት ንምህዳእን ብዝምልከት ኣብ ዝስማዕምዕሉ ረድኤት ፓኪስታንን እተበርክቶ ዘላ ተራ መንግስቲ ኢራን ከም ዘድነቖ ገሊጾም። እዚ ናይ ስልኪ ዝርርብ ዝተገበረ ናይ ስዑዲ ዓረባትን ግብጽን ቱርክን ሚኒስተራት ወጻኢ ጉዳያትን ኣብ ማእከላይ ምብራቕ ዝካየድ ዘሎ ኲናት ንምዝታይ ኣብ እስላማባድ ክእከቡ እዮም ኣብ ዝተባህለሉ ሰዓት እዩ። ፓኪስታን እተካይዶ ዘላ ዲፕሎማስያዊ ጻዕሪ ነቲ ኩባንያዊ ወጥርታት ንምህዳእን ኲናት ንምቁራጽን ኣብ ዝግበሩ ጻዕርታትን ሓደ ኮይኑ ከም ዝውሰድ እውን ተባሂሉ። ብተመሳሳሊ ቃል ኣቐባሊ ናይ የመን ሑቲ ጉጅለ ያህያ ሳሪ ሎሚ ለይቲ ኣብ ዝሃብዎ መግለጺ ከም ዘፍለጥዎ፣ ጉጅለኦም ሑቲ ክሩዝ ሚሳይላትን ድሮናትን ብምጥቃም ኣብ እስራኤል ዝርከቡ ቁልፊ ወታደራዊ መደበራትን ሎሚ ለይቲ ከቢድ መጥቃዕታት ከም ዝፈጸሙ ገሊጾም። እዚ ፖለቲካዊ ውጥረት ህዝባዊ ተቃውሞ እናተባርዐ ዝመጸ ኣብ ዝመጽእ ወርሒ ሕዳር ኣብ ዝካየድ ናይ ትራምፕ ሪፐብሊካን ፓርቲ ህዝቢ ተቐባልነት ኣብቲ ናይ መረጻ ቅድመ ኩነት ብጣዕሚ ዝፍትኖ ናይ ፍርቂ ዘመን መረጻ ኣብ ዝተቐራረበሉ ኣብ ፖለቲካ ኣሜሪካ ወሳኒ እዋን ኣብ ዝኾነሉ እቲ ጉዳይ ፖለቲካዊ ኣቓልቦኡ ዝያዳ ክስሕብ ከም ዝገበሮ ማዕኸናት ዜና ብሰፊሑ ይጽሕፋ ኣለዋ። ክቡራት ተኸታተልትና ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።